ኣብ ናይ ገዛእ ርእስኻ ህይወት ሲ በቃ ኤክስትራ ተዋሳኣይ ኣይትኹን። ህይወትና እዩ። ከይብሉኒ ከምዚኦም እቲኦም ገለ እንዳበልና፣ ክስቶ እኮ ከምዚ ኢሉኒ፣ ክስቶ ጥራይ ከምዚ ከይብለኒ እንዳበልና፣ ኣብ ናይ ገዛእ ርእስና ህይወት፣ ኣብ ናይ ገዛእ ርእስና ፊልም ካብ ተወሰኽቲ ተዋሳእቲ ንኾን፣ ዋይ ቀንዲ ተዋሳእቲ ዘይንኾን። ኮፍ ኢልና ክንጽሕፎ ንኽእል ኢና። ክንነብሮ ንደሊ፣ ክንበጽሖ ንደሊ፣ ከምዚ ክገብር እየ፣ ኣብቲ ክኸውን ኢልና can create it። ክንርድኦ ዘለና ሓደ ነገር እንተ ደኣ ሃልዩ፣ ኩሉ ነገራት ፈጢሩ ዝውድእ ፈጣሪ እዩ። ንተፈጢሩ ዘሎ ነገር ኣእምሮ ብርሃን ገይሩ ዝርኢ ከኣኒ፣ it's me። ኣነ እየ። ኣእምሮይ ብርሃን ንኸይከውን ከልኪሎምዎ ዘለዉ ጸላም ዝኾኑ ነገራት፣ ንዕኦም እንተ ደኣ ልዕል ኣቢለ፣ ሓድሽ ብርሃን ዝኾነ ታሪኽ ተመስገን ድሎ ኣሎ፣ ኣልሓምዱሊላህ፣ ተመስገን ኢለ ዝጽሕፎ ታሪኽ እንተ ደኣ ሃልዩ፣ ኣነ ደይኮንኩ ናተይ ስቶሪ ባጀቱ ድስልዖ፣ ፈጣሪ ድስልዖ። ሰብ የብልካን፣ ገንዘብ የብልካን፣ ቦታ የለን። ስለዚ የብልካን ፊልምኻ ክትሰርሓ ከለኻ። ባት ፈጣሪ ኣሎ። ክሊር? ሒዝኩም ኣሎ? ማለት፣ you know፣ ድኾነ ሰዓት ምናልባት ኪድ ኢልና እንተ ደኣ ህፃንነትና ዲና ርኢናያ፣ ወይ ሕሉፍና እንተ ደኣ ርኢናያ፣ ወይ ቤተሰብና ዲና፣ ወይ ገለመለታት ዲና ርኢና፣ ምናልባት ደስ ዘይብል ህይወት ኣሕሊፍና ክንከውን ንኽእል ኢና። ወይ ድኽነት ዝተዓብለሎ፣ በቃ፣ I don't know፣ ናይ ስእነት ናይ ገንዘብ ደሎ። ብፍላይ ንዓይ ካብ ደጨፍጨፈኒ ድገረፈንን ሓደ ነገር ተራህልዩ ገንዘብ ስእነት እዩ። ክራይ ገዛ 10 ግዜ ምጭናቕ እዩ። You can change it። ክትቅይሮ ትኽእል ኢኻ። ንሱ ግን it's up to you። Clear, guys? You can change it። ገንዘብ፣ ሰብ፣ ቦታ፣ ዋላ ሓንቲ ደይክህልወካ ክእል እዩ፣ but you can create your own story። ፈጣሪ እዚ ስለ ዝፈለጠ ስታይ ኢልና ሕተቱ። በቃ። Clear? No, thank you. Thank you, guys. So፣ እዚ ስለ ዝፈለጠ እዩ። You can change it። ካልእ ሰብ ወላ እንተ ደይቀየሮ፣ ናብ ፈጣሪ እምነቱ ገይሩ ናብኡ እተጸግዐ ሰብ ግን everything can be changed for him። ሒዝኩም ኣለኹም? It can be changed. So, create your own story። ዝሓለፈ መጻኢና ደይኮንና ንቕይር፣ ታሪኽና ከም ንቕይር ክርደና ክእል ኣሎ። ሰብ መጻኢ፣ of course፣ መጻኢና ከም ንቕይር ርዱእ እዩ። So፣ ሕዙን ኢኹም፣ ሓራይ? መጻኢኻ ክትቅይር እንተ ደኣ ኾንካ፣ ካብ ምንታይ እዩ ዝብገስ ሰብ? ካብ ሕሉፉ፣ ካብ ታሪኽ እዩ፣ ሓቀይ? So፣ ታሪኽ እንተ ደኣ ክትቅይር ክኢልካ፣ ቅድሚ ሕጂ ዝተጻሓፈ ታሪኽ እንተ ደኣ ንዕኡ ክትቅይሮ ክኢልካ፣ already መጻኢኻ ክቕየር ኣሎ ማለት እዩ። So፣ መጻኢ ደይኮነ፣ you have to change። ታሪኽካ ክትቅይሮ ክትክእል ኣለካ። ክሳብ እዚ ሕጂ ሰዓት በዚ ታሪኽ እዚ ኸይድካ ኣለኻ፣ but you can create your own story። ስለዚ ማንም ዝኽልክለካ የለን። You can ask፣ ኮፍ ኢልካ፣ ከምዚኣ እንቲኣ እንቲኣን ክረክብ እየ፣ ከምዚ ክኸውን እዩ ህይወተይ፣ ተመስገን እንዳበልካ፣ ናብ ገዛእ ርእስኻ እንዳተመለስካ፣ you can create it። ድሌትካ ዓይነት ላይፍ። ሕተቱ ክወሃበኩም፣ it's just ኖርማል ነገር ጌርና ይውሰዶ። ንኣብነት ቶማስ ኤዲሰን እንታይ ጌራቶ ኣዲኡ? ማለት ገና ኣብ ኤሌመንተሪ ከሎ 3 ወርሒ ጥራይ ምስ ተማሃረ ተሰጒጉ ካብ እንታይ ይበሃል ደብዳቤ ሂቦም ሰጒጎሞ። እታ ደብዳቤ ሒዟ ናብ መን እዩ ኸይዱ? ናብ ኣዲኡ ኸይዱ። ስለዚ ነዲኡ ምስ ሃባ መጀመርያ ምስ ረኣየቶ ቁሩብ ስንብድ ኢላ ኣላ፣ ግን ነቲ ቆልዓ እቲ ብዝግባእ ታሪኹ ክትቅይረሉ ስለ ዝደለየት እንታይ ኢላቶ? ወድኺሲ እንታይ ድብል ዘሎ መሲልኩም? ወድኺ በቃ ብኣእምሮ ደረጃ ዝሕትል ዝበለ ስለ ዝኾነ ክንምህሮ ስለ ዘይንኽእል በቃ ኣባሪሮሞ እዮም፣ ተባሪሩ ኣሎ እዩ። ንሳ ግን እንታይ ኢላቶ? በቃ እዚ ወድኺሲ ኣእምሩ ብጣዕሚ በሊሕ ስለ ዝኾነ፣ ኣእምሩ ብጣዕሚ ንዓና ስለ ደሓየለና፣ ንሕና ከዓኒ ንዕኡ ንኽንምህር ብቑዕ ዝኾነ ተምሃሮ፣ መማህራን፣ ብቑዓት ዝኾነ መማህራን፣ ብቑዕ ዝኾነ ትምህርቲ ስለ ዘይብልና ኣብ ገዛስ ባዕልኺ መሃርዮ ኢሎም። ከምኡ እዮም ዝብሉ ዘለዉ ኢላቶ። ዋ፣ ደስ ኢልዎ ሽዑ እሱ ከዓኒ። ምሳኺ ክኸውን ይብሉ መዓልቲ እዎ፣ ክትምህርኒ ኢኺ እዎ። ስለዚ ክትምህሮ ጀሚራ። እንታይ እያ ትምህሮ? ሓሳብ ስምዒት እያ ተቐብሎ፣ እምነት እያ ተቐብሎ፣ ከም ድኽእል። ክሊር? ቀስ ብቐስ ኢንግሊሽ ድዩ ኩሉ ነገራት ክትምህሮ ምስ ጀመረት ከዓኒ፣ ቶማስ ኤዲሰን ትርእይዎ ኣለኹም፣ ንዓለም ብርሃን ኮይኑ እዩ ሓሊፉ። A little story። ንእሽተይ ስቶሪ ማዕረ ክንደይ ዓለም ከም ትቕይር ሒዝኩምኒ? ስለዚ ናትና ስቶሪ ከዓኒ ኮይኑ ክኸውን ይኽእል እዩ። ኣብ ሕጂ ሰዓት ኮይና ግን if you ሓድሽ ስቶሪ ክሪኤት ጌርና፣ እንተ ደኣ ናብ ውሽጥና፣ ናብ ደገ ክስቶ ከምዚ ጌርለይ፣ እቲ ጌርለይ ዘይኮነ፣ ናብ ውሽጢ እንተ ደኣ ክንዘርኦ ክኢልና፣ ካብ ውሽጥና እንተ ደኣ ክንነብር ጀሚርና፣ ታሪኽና ምልዋጡ ዘይተርፍ እዩ። So፣ ካልእ ከዓኒ፣ በቃ፣ you have to፣ ከምዚ ክብለኩም ጽናሕ፣ you have to internalize the story. You have to feel it. ብምሕሳብ ጥራይ ዝመጽእ ወላ ሓንቲ ነገር የለን። ብሓሳብ ጥራይ ዘይኮነ፣ you have to feel it። በቃ፣ ክትበጽሕ ከለኻ፣ ክትከዶ ከለኻ፣ መን ኣሎ ንኣብነት ብዛዕባ ሕልሙ ከምኡ ገይሩ ኢማጂን ከገብር ከሎ፣ ምናልባት ብኣካል ክስምዖ ብዝኽእል ስምዒት ተሰሚዖ ዝፈልጥ ኣሎ? ኣሎ ሓቀይ? ስምዐኩም ያው? Yeah, that's it, clear? ማለት ብሕልምኻ ክትሪኦ ከለኻ ወይ ክትምንዮ ከለኻ ከምዚ ደስ ዝብለካ ሓቀይ? You feel it። በቃ in your body፣ ኣብ ሰውነትካ ደስ ዝብለካ። So do that። ንዓ ናይ ምቕጻልን ዘይምቕጻልን ጉዳይ እምበር፣ ብዝግባእ ንዓ ክቕጽላ እንተ ደኣ ክኢሉ ሰብ፣ ፊሊንግ በቃ ዘይፈጥሮ ተኣምር የለን። ስምዒት ዘይፈጥሮ ተኣምር የለን። ብምሕሳብ ዘይኮነ ግን it's by feeling። ሒዝኩምኒ? So, I was doing it። ኩሉ ግዜ ስለ ዝነግረኩም እውን፣ ማለት፣ በይነይ ወላ ሓንቲ ገንዘብ የለ፣ በዚ ክራይ ገዛ እንዳበሉ እዮም ዝጭቕጭቑ እንደለዉ ኣዕሩኽተይ፣ 1008 ከ ኢኻ። ካልእ ከይትኸውን እኮ፣ ሰሓቕ ሓቅኻ ሕጂ። I was doing it፣ ሞባይል የእትዋ፣ ሞባይለይ ተለቂሐ ዝገዛእኻ ሞባይል ነይራትኒ። በቃ ደስ ዝብለኒ ይጽሕፎ፣ ላይፍ ከምዚ ክገብር እየ፣ ገለ መለታት ንገዛና ከምዚ ክገብረሎም እየ፣ ኣነ እውን ከምዚ ክገብር እየ፣ ነደይ ነቦይ ከምዚ፣ ንዓይ እውን ከምዚ፣ ኣብ ከምዚ ክራይ ገዛ ክኣቱ እየ፣ ገለ መለታት ደስ ኢልካ ጽሕፍ ተብሎ። ደሓን ካልእ ደይትትንክፎ ስምዒት ዘይበኩም ነገር ግደፎ። ዓብዪ ዓቢ ሕልሚ ኩላትና ምስማርና ዘይተርፍ እዩ። But just do this። ስምዒትኩም በቃ ክቕስቅስ ዝኽእል ነገራት ኣሎ ሓቂ። ካብዚ ሕጂ ዘለናዮ ክራይ ገዛ ተተናገፍናስ ደሓን ሽግር ዘይብሉ ገዛ ተነበርና ኸ? ነቦናና ዲና ንእሽተይ ነገር ሕግዝ ተበልናዮም ከ? ንቤተሰብና ንኻልእ ከምኡ ተገበርና ኸ ጽቡቕ ኣይመስለኩም? ኣይኮነን? ስለ ስምዒትካ ዝቕስቅስ ነገራት፣ በቃ ስምዒት ደይሂበካ ስቕ ኢልካ ህውተታ ደይኮነ። ናይ ብሓቂ ስምዒት ዝህቡኻ ነገራት ተደኣ ዳጸሓፍካ ደስ ዝብለኒ ኢማጂን እገብር ገለ መለታ። ደሓር ሞባይል ኣብ ጁባ የእትዋ፣ ኣብ ጁባ የእትየ በቃ ኮነ ኢለ እየ ድመልኣ ነይርኒ ኣላርም። ኣላርም ብናይ ታሽም ጌርካ ትመልኣ ትኽእል ኢኻ፣ ብናይ SMS ዝታሽም። ከምኡ ገብራ ዚዚዝ ገለ ክትብል ከላ ገንዘብ ኣትዩ ግርሜሳ። ናይ ገንዘብ ኣትዩለይ ገለ መለታት ደስ ዝብለኒ በቃ ባንክ ኣካውንተይ እቲ ኣነ ኣማውንት ኣሎ ድስእሎ ንሱ ኣትዩለይ ኣሎ። ምኽንያቱ ካልእ ኣይኮነን። ሜይቢ ኣብዚ ክትሕዙ እንደለኩም ብጥዕና ዝሽገር ሰብ ኣሎ፣ ብኻልእ ነገራት ዝሽገር ሰብ ክህሉ ይኽእል እዩ። በቲ ትደልይዎ ንስኹም። ንዓይ ስቓየይ ዝነበረ ገንዘብ እዩ። ስለዚ ከምኡ ክገብር ክጅምር ከለኹ you don't know በቃ ሕቶት ደኣ እምበር ብኸመይ ከም ድህበካ ፈጣሪ ናቱ መልሲ እዩ፣ ናትና ሕቶ ኣይኮነን። ሰብ ግን ኣየናይ መሲሉ ሕቶ ክወሃበኩም ዝበሃል ብኸመይ ናቱ ሕቶ ይመስሎ፣ ብኸመይ ናይ ፈጣሪ መልሲ እዩ። ሒዝኩም ኣለኹም? ምሳይ ኣለኹም? ሕቶ ግን በቃ እስኻ ግን ኮፍ ኣቢልካ ሕልምኻ ኩሉ ግዜ የድለኩም። በቃ ጸሎትካ ከም ዝሰመረስ ብምንታይ ኢኻ ትፈልጦ? ብምንታይ ትፈልጦ? ቀዳማይ ንዘራረብ ነርና። ክሊር? ፈጣሪ ሕተቱ ክወሃበኩም ኢሎ 100% እንተ ደኣ ሓቲትካ ከም ድህበካ ስለ ተኣምን በቃ you feel it። ደስ ይብለካ። ዋው፣ ከምዚ ክገብረለይ ፈጣሪ። ምኽንያቱ you see ምሳይ ኣለኹም ሓቂ? ትደልይዎ ነገር ሲ ጀስት ከም ዝረኸብኩሞ ጌርኩም ሕተቱ እሞ ኣነ ኸኣ ከቐብለኩም እየ። ኣይቅበልን እየ ዝበለ ሰብ ግን በቃ እንታይ እሞ ክንገብሮ እዩ? እስኩም ስለዚ ካት ኦፍ ካብቶም ንኸይንቕበል ገይሮምና ዘለዉ ከምዞም ካት ኦፍ ግበርዎ ንብልኩም በቃ ካብኡ ንገላገል። በረኸትና ንኸይመጽእ ገይሮ ዘሎ ካልእ ኣይኮነን። መዓልታዊ ንውዕሎ ዘለና ውዕሎ፣ መዓልታዊ ነንብቦ ዘለና ቴክስት ድዩ፣ ገለመለታት ድዩ፣ ንውዕሎም ዘለና ሰባት፣ ንውዕሎ ዘለና ኢንቫይሮንመንት እዩ። ንሱ እዩ በቃ ሓሊኹ ሒዝና ንውሽጢ ደስጥመና ዘሎ። ካብኡ ካት ኦፍ ጌርና እንተ ደኣ ናትና ላይፍ ንውሽጢ ኣቲና ኢንተርናላይዝ ክንገብሮ እንተ ደኣ ኽኢልና፣ ፊሊንግ ምስ ፈጣሪ ዝራኸበና ድልድል ምዃኑ ክርደና ክእል ኣሎ። እንተሓዛላ ምስ ፈጣሪ በቃ ስለዚ ከም ድህበካ you know። ካልእ እሞ ግደፍዎ፣ ንኻልእ ምሳና እንደበረ ሰብ እኮ ዝኾነ ነገር ሰሚሩሉ ኣሎ። ካዕ ሰመረሉ ንዕማ ኣትሊስት ከም ድከኣል እኮ ብኾኑ ብውር ኢና ኣለና። ብኣብ ጥቓና ደሎ ሰብ። ካልእ ግደፎ ኣፈጣጥራና ረእዩ። It's amazing ዝኾነ ኣፈጣጥራ እዩ ደለና። ነዛ ህይወት እዚኣ ከመሓድር ዝኽእል ፈጣሪ ጅባ የመሓድረለይ፣ ባንክ ኣካውንት የመሓድረለይ ኢልካስ ከኣበይካ? ንዑ ማለት ንሳ ክትከብዶ ድየለ ሓሳብ እኮ እዩ። ሒዝኩምኒ? ነፃ እንተ ደኣ ክሊር እንተ ደኣ ጌርና ኣእምሮና፣ እንተ ደኣ ብዝግባእ ክንሓቶ ክኢልና ንፈጣሪ ድማ ብዘይ ዝኾነ ቅድመ ኩነት ብእምነት ክህበና ዝኽእል ፈጣሪ እዩ ዘለና። So please ጽቡቕ ጌርና ንጠቐመልና። Thank you. So ወዲና ኢና። So በቃ you being the best ናይ መወዳእታ ንሱ እዩ። You have to be that person። እቲ በቃ ድሕሪ 5 ዓመት ድዩ፣ 2 ዓመት ድዩ፣ ድሕሪ 1 ዓመት ድዩ ንስእሎ ላይፍና ድነብር ሰብ፣ you have to create it። እንታይ ድገብር ንሱ? ብንግሆ ተሲኡ ቲክቶክ ድዩ ድርኢ፣ የማርር ድዩ? ማለት ንስእሎ ዘለና ሰብ ከምኡ ድዩ? ኣይኮነን ሓቀይ። ስለዚ ንዑ ካብ ሕጂ እያ፣ ካብ ሕጂ ንዑ ጠጠው ምባል፣ ነቲ ሰብ እቲ ሕጂ ምፍጣር እዩ። መጽሓፍቲ ድዩ ደንብብ ድጠቕሞ? ምኽንያቱ ድሕሪ 1 ዓመት ደየጣዓሰና ተግባራት ኣብ ሕጂ ሰዓት ክነተግብር ተደኣ ክኢልና፣ እቲ እንደልዮ ላይፍ ምንባርና ደይተርፍ እዩ። እስከ መለኹም። ስለዚ ሕጅስ be that person። እቲ ፐርሰንት ንኹልና ሕጂ ደንብቦ መጽሓፍቲ እንታይ እዩ? ድውዕሎ ውዕሎ በይ እዩ? ምስ መን እዩ ድውዕል? እንታይ እዩ ድገብር? እንታይ ዓይነት ደስታ እዩ ደለዎ? እንታይ ዓይነት ሰላም እዩ ደለዎ? ምስ ተረኸበ ደይኮነ ክትረኸቦ ከም ምዃንካ ስለ ትኣምን ካብ ሕጂ ኮንካ ትስእ። ምዃን ኢኻ እቲ ዝበለጸ ነገር። ምዃን ኢኻ እቲ እንደልዮ ነገር ከምጸልና ዝኽእል። ቤት ንኹኖ ገና ከይመጸ ከሎ፣ of course፣ ፈጣሪ፣ ናይ ፈጣሪ ተኣምር ካብኡ እዩ ድብገስ፣ ካብ እምነት እዩ ድብገስ። ተታሒዝና ኣለና። ኣብ መወዳእታ ከዓኒ፣ ፕሊስ፣ ነዚ ነገር እዚ እንተ ደኣ ክንነብሮ ኮይና፣ live the dream፣ ከምዚ ክብለኩም ጽናሕኩ፣ መዓስ? In the present moment። መዓስ? ሕጂ። በቃ፣ you have to act now። ሕጂ እዩ ኣክሽን ክንወስድ ዘለና። ምናልባት ካብዞም ኩለኩም ጽናሕኩ ካት ኦፍ ንግበሮም ዝበልናዮም ኩሎም ነገራት፣ ካብ ሶሻል ሚድያኹም ካበይኹም ትጅምሩ? ካልእ ኣይኮነን። ሕጂ ክንገብራ ንኽእል ነገር ካልእ ግደፎ። እንታይ ኢና ክንገብር ንኽእል? ኣንሳብስክራይብ፣ ብሎክ ዲና ክንገብር ንኽእል? ምሸት ኣቲና ዲና ሕልምና ንደልዮ ነገራት ክንጽሕፍ ንኽእል? ምሸት ኣቲና ዲና ኢማጂን ክንገብር ንኽእል? Start from that. Start from it. ካብኡ ንጀምር። ጽባሕ ምስ ዝሰመረ ሕልምና ዝጅመር ኣይኮነን። Starting from now። ስለዚ ደድልየና መጽሓፍቲ ዲና ነንብብ እንተ ደኣ ኮይና፣ ደድልየና ፖድካስት ዲና ንሰምዕ፣ ደድልየና ነገራት ዲና ንገብር፣ ንዕኡ of course ሳብስክራይብ እንዳገበርና ጽቡቅ ጌርና ካብኡ ንቐስሞ እቲ ትምህርቲ ንቕሰም። ካልእ ኣይኮነን እኮ ሓሊኹ ዝሕዘና ዘሎ፣ ዝውሕጠና ዘሎ እኮ መዓልታዊ ንተግብሮም ተግባራትን ንወስዶ ኣክሽንን ንወስዶ ንከታተሎ ዘለና ሶሻል ሚድያን ካልእ ነገራትን እዩ። So ነዚ ከነጽርዮ እንተ ደኣ ክኢልና፣ እንተ ደኣ እቲ ሕልምና ሕጂ ክንነብሮ እንተ ደኣ ጀሚርና፣ that's life. Clear? So I was doing it። በቃ ከም ዝብለኩም ዘለኹ ደስ ዝብለኒ፣ ውርድ ኢለ እኮ ናይ ክራይ ገዛ ሃባ ዝብለኒ ዓርከይ እኮ እዩ ዘሎ ኣብቲ ታሕቲ። ግን ንሱ ጉዳይካ ኣይኮነን። ጽባሕ ንግሆ ጉዳይካ ኣይኮነን ክብለኩም ከለኹ ከም ዝቕየር you know። ፊልም ኣብ ምስራሕ ኢኻ ዘለኻ። Clear? So ፊልም ክሰርሕ እንተ ድብለኩም፣ ኣበይ ኣላ ደኣ እሞ እታ ፊልም ትብሉኒ ዲኹም ሕጂ? ክሰርሕ እየ ይብለኩም ዘለኹ። ትብሉኒ ዲኹም? ኖ፣ ክሰርሓ እኮ እየ። ባጀት ኣሎ ገለምታት ንእሽተይ ተሪፋትና ኣላ፣ ግዜ ክበኩም እኽእል እየ። ድሕሪ ሓደ ዓመት ክትውዳእ ትኽእል እያ። Clear? ሒዝኩም ኣለኹም? ስለዚ በቃ ሰብ ከምኡ ክብለካ ከሎ፣ ኣይ ገና ኣይተወደእትን ደላ ፊልም፣ ይሰርሓ ኣለኹ። ካልእ ማለት ክሰርሕ ኢልካ እንተ ደኣ ጀሚርካ፣ your story ንብላ ኣለና፣ ሓቀይ? ስለዚ ከምኣ ክትገብር እንተ ደኣ ጀሚርካ፣ በቃ you are on the process. Clear? ስለዚ ደስ ዝብል ነገር ከኣ እንታይ መሲልኩም? ምናልባት ብፊልምታት ገለ ንሪኦ፣ ባጀቱ maybe ካልእ ሰብ ክስልዖ ወይ ካብ ካልእ ዝኾነ ኮንትራት ገለ ከተምጽኦ ትኽእል ኢኻ። እንተ ደኣ ብእምነት ድኾስኮስናዮ ዝኾነ ሙቪ ወይ ከዓ ዝኾነ ላይፍ ዝኾነ ዓይነት ህይወት እንተ ደኣ ሃልዩ ግን፣ ነዛ ህይወት እዚኣ ባጀት ድስልዐላ ሕተቱ ክወሃበኩም ድበለ ኢዱ ሰፊሕ ዝኾነ ሂቡ ዘይውድኦ ፈጣሪ ምዃኑ ክርደና ክኽእል ኣለዎ። Clear? ገንዘብ ደይክህልወካ ክእል፣ ቦታ ደይክህልወካ ክእል፣ ሰብ ደይክህልወካ ክእል፣ ምናልባት ድሰኣንካዮ ብዙሕ ነገራት ክህሉ ይኽእል ይኸውን እዩ። እንተ ደኣ ናይ ብሓቂ ነዚ ክንብሎ ዝጸናሕና ነገራት ተጠቒምካ ናብ ውሽጢ ተመሊስካ ብዝግባእ ገዛእ ርእስኻ እንዳስተኻኸልካ እንተ ደኣ ኸይድካ ግን፣ እዞም የብለይን ትብሎም ነገራት ብዜሮ ኣራቢሖም ብትደልዮ ንኸራብሐልካ ትኽእል ፈጣሪ ኣሎ። Clear? So do that. ሰብ ደይክህልወና ገንዘብ ግደፎ ንሱ ካት ኦፍ ጌርና just ፈጣሪ ኣሎ። So ካብኡ ክንብገስ እንተ ደኣ ኽኢልና ናይ ብሓቂ እቲ ንደልዮ ሕልሚ ከም ድኾነ ጌርና እንተ ደኣ ጀሚርና ከኣኒ life is beautiful። ካብዚ ዝጥዕም ላይፍ የለን። ከይርኩም ገዛ ትገብሮ ሓንቲ ነገር እንተ ደኣ ሃልያ፣ write the story of your movie። እንታይ ዓይነት ህይወት ይኹን፣ everything፣ ኩሉ ነገራትኩም ረእዮ፣ ጽቡቅ ጌርኩም ጸሓፍዎ፣ ኮፍ ንበል፣ ከይድና ንዑ ብዝግባእ ንረኣዮ፣ ብዝግባእ ንጸሓፎ። So በቃ change it፣ ንቐይሮ፣ ካልእ ነገር ኣይኮነን። በዚ ክብለኩም ዝጸናሕኩ መንገዲ፣ ምሸት ካብ ናብ ዓራትና ክንከይድ ከለና ነዚ ነገራት እዚ እንዳረኣና ካብ ንድቅስ፣ ንሕና እንደልዮ ነገራት እንተ ደኣ እንዳረኣና ክንድቅስ ክኢልና፣ ሓንቲ ፍረ ዝረኣያ ደኣ እምበር ብኸመይ እታ ዘርኢ እቲኣ ትበቁል ፈጣሪ እዩ ዝፈልጣ። ሳብኮንሽስ ማይንድ ናትና is called universal mind፣ ምስ ኩሉ ነገራት ኮኔክትድ እዩ። ሓንቲ ሓሳብ ብዝግባእ እንተ ደኣ ናብ ውሽጥና ከነስርጻን ንዓና ክትወሃሃደናን እንተ ደኣ ክዝውረናን እንተ ደኣ ፈቒድናሉ ናይ ብሓቂ እቲ ሕልሚ እቲ ኣብ ውሽጥና እንተ ደኣ ከምዚ ክብለኩም ዝጸናሕኩ ኢማጂን ብምግባር ብምጽሓፍ በቃ ኣሎ ብዙሕ ሜተድ። ከምኡ እንዳገበርና እንተ ደኣ ናብ ኣእምሮና እንዳነገርናዮ፣ በቃ ደይንቁጣዕ እንተ ደኣ ኮይና፣ ንኻልእ ሰብ ይቕረ ንብል እንተ ደኣ ኮይና፣ ምስ ኩራና ደይንድቅስ እንተ ደኣ ኮይና፣ መዓልትና ብጸሎት ብምስጋና ንጅምሮ እንተ ደኣ ኮይና፣ ከምዚ እንተ ደኣ ጌርና ንቕጽል ኮይና፣ ጽባሕ ንግሆ you will never know። ካበይ ይመጽእ እቲ ንስኹም ትደልይዎ ነገር፣ you will never። ገንዘብ በሎ፣ ሰብ በሎ፣ ቦታ በሎ፣ ካብ ደለዎ ግን ናባና ምምጽኡ ደይተርፍ። ብድኾንናዮ መሰረት እዩ ፈጣሪ እቲ ንደልዮ ነገር ድህበና። ሒዝኩምኒ? So ምስ ኣዕሩኽተይ ኮይነ ደማርርኩሉ ወይ ኣብኡ ኮይነ ደጨነቕኩሉ ብዙሕ ግዜያት ነይሩ እዩ። But እዚ ኩሉ ሲስተም፣ እዚ ኩሉ ሜተድ እንዳተጠቐምኩ፣ ናብ ገዛእ ርእሰይ በቃ እንዳተመለስኩን እንዳፈለጥኩን ክኸይድ ምስ ጀመርኩ ግን፣ ብገንዘብ በሎ፣ ብጥዕና በሎ፣ ብሰላም በሎ፣ ብፍቕሪ በሎ፣ ብፋሚሊ በሎ፣ ብኩሉ ነገራት ግን ሕጉስ ዝኾነ ህይወት ንኽነብር እዩ ገይሩኒ። So ንዓኹም ከኣ the same ከምኡ ይምነየልኩም ማለት እዩ። Yes, nice.